እሞ ኣበይ ሞ ተዝከኣል ከም ኮኾብ ተትጥቕለሊ። ኣበይ ሞ ኣበይ ሞ ተዝከኣል ከም ህፃን ተትሕዘሊ። መዓስ መፈለናኪ ካብዛ ነብስና ወረ ተዝከኣልሲ መሓንገርናኪ መንኮብና። ንኾነልኪ ሃገርና ንኾነልኪ። ኣዝየ ዘኽብረኩም ደቂ ኤረይ እምበኣር፣ ፍቕሪ ክብኒ ከለዉ ህዝቢ ኤርትራ ንዓይ ኣዝዮም ኣፍቂሮም ክብሉ ከለዉ፣ ምስኡ ዝመጽእ ሓላፍነት ድማ። ሓላፍነት እንታይ እዩ? ከመይ ጌርካ ንኤርትራዊ ሰርቭ ትገብሮ? ከመይ ጌርካ ብቕንዕና ኣብ ማእከል ኮንካ ትዛረብ? ከመይ ጌርካ ነቲ መንግስቲ እንዳሓገዝካ ኣጆኻ ኢልካ ተበረታትዖ? ኣብኡ ኮንካ ሓደ ሓደ ነገራት ትልውጠሉ ነቲ ህዝቢ ዝተዓዘብናዮ ነገራት ማለት እዩ ደቂ ኤረይ። እምበኣር መጀመርያ ኣብ ሓደ እዋን ዝኸደሉ ዝነበርኩ ኦኬዥንስ ሓፂሩ ብሃንደበት እየ ዝኸይድ ነይረ። ሕራይ ዶ? እሞ ኣብ ሂምቦል ዝበሃል ቦታ ተጋቢዝካ ተባሂለ። ቁሩብ ኣብ ማሲና እንዳሰተና ምስ ኣምሰና፣ ቁሩብ እንዳጨራረምና ምስ ኣምሰና ኢና ናብኡ ወሲዶም እሞ ብሃንደበት ኣብኡ ዘጓነፈኒ ተቐብሎ እየ ከካፍለኩም ደቂ ኤረይ። ብድሕሪኡ ዝዛረቦ ዘረባ እንታይ እዩ? ምስ ጆርጅ ድራር ዘምፅኦ ኣይድያታት ምስኡ ሲንክሮናይዝ ጌርና ዶ ክንሰርሕ ንኽእል ኣብ ዝብል ነገር ድማ ናይ ጆርጅ ድራር ኣተሓሳስባ ኤርትራዊ ሕጂ እንታይ ክገብር ኣለዎ፣ እንታይ እዩ ዝፅበ ህዝብና ካብቲ መንግስቲ ብ2026 ፕረዚደንትና ድማ ፕሮሚስ ገይሩሎም እዩ። ኣብ ሙሉእ ኣስመራ ዝረኸብኮ ሰብ 2026 ዝፅበዮ ካብ መንግስትና ብዙሕ ስለ ዘሎ ንዑ ድማ ኣነ ወስ ክብል ካብቲ ዝረኣኽዎ ፅቡቅ ኣለና። እቲ ዲፕሎማቲክ ሪሌሽንሽፕና ምስ ዓለም ፅቡቅ ኣሎ። ሎያል ዝኾነ ፒፕል ህዝብና በቃ ተገዛኣይ ዝኣምንን ብመንግስቱን ብህዝቡን ዝኣምን ህዝቢ መስሪትና ኣለና። ግን ሓደ ሓደ ድማ ዝጎደለና ነገራት ኣሎ። ስለዚ ኣብ ምንታይ ደኣ እዩ ክምላእ ዘለዎ ነቲ ዝጎደለ ነገራት ዲስካስ ክንገብር ኢና። ሕጂ ኤሪትሪያ እንታይ እያ ክትገብር ዘለዋ ዝበሃል እምበኣር ኣብዚ እንታይ ሽሙ ክንገብር ኢና። ምስ ጆርጅ ድራር ዝገበሮ ኮመንትስ ንዑታት ኮምፕሊመንት ክንገብሮ ናይ ግድን እዩ። እዚ ኩሉ ፍቕሪ ዝሃበኒ ኤርትራዊ እዚ ኩሉ ሓላፍነት ከም ዘሰክመን ድማ ፍሉጥ እዩ ደቂ ኤረይ። እቲ ሓላፍነት ግን ምስ ፍቕሪ፣ ምስ ፍቕሪ፣ ምስ ሻዕብያ፣ ንሻዕብያ ዘጸብቕ ጥራሕ፣ ነቲ መንግስቲ ዘጸብቕ ጥራሕ፣ ህዝብና ኣበይ ከም ዘሎ ሶቨረኒቲ እንተሓሊናዮ ንብል ኮይንና፣ ሃገርና ሓሊናዮ ንብል ተኾንና፣ ናብ ስራሕ ንኽንኣቱ ተጎዲሉ ዘሎ ንምትሕስሳብ ጥራሕ እዩ እምበር ካልእ ኣይኮነን። እሞ እዛ ነገር እዚኣ ክንሰምዓ እጋብዘኩም ደቂ ኤረይ። ንሓደ ግብፃዊ ወይ ንሓደ that's a difficult task። ምክንያቱ እንታይ ክገብር እዩ ናብ ኤርትራ ዝመፅእ? ወርቂ ኣለዋ ኤርትራ፣ so does every ቀርኒ ኣፍሪካ። ተረዲኻኒ? Everybody has this። ኤርትራ ካብ ናይ ካልኦት ፍልይ ዝበለ ፀጋ የብላ። ስለዚ ኣልተርናቲቭ መጀመርያ ኣብ ዓዱ ኢንቨስት ክገብር ይኽእል። ስዑድያ እንታይ ንክብል እየ? ስዑድያ መዓት ወርቂ ኣለዎ። Everybody has resources። ኤርትራዊ ግን መጀመርያ ካፒታል ኣለዎ፣ ፍልጠት ኣለዎ፣ ሃገሩ ይፈቱ፣ ሃገሩ ክትምዕብለሉ ይደሊ፣ ኢንተርናል ኢንሰንቲቭ ኣለዎ። So like this should never need debate ወይ ዲስካሽን ዘድልዮ ኣይኮነን። ፍጹም ኣብዚ ብደንቢ እሰማማዕ። ሰራሕተኛ ህዝብና ክራይም ኣይፈልጥ፣ ኣይጓዳዳእ፣ ነንሕድሕዱ ዝተሓላሎ ድማ ብሓንሳእ ድማ ሓደ ዓይነት ማይንድ ቀሪፅና ኣለና። ዩኒፋይድ ዝኾነ ናይ ኤርትራዊ ኣይደንቲቲ ንሕና ዘድልየና ተበግሶን ዕድልን ኦፖርቱኒቲን ጥራሕ እምበር ዋላ ሓንቲ ኩሉ ተረጋጊፁ እዩ ደቂ ኤረይ። ብሓይሊ ተኾነ ድማ ዘድልየና ነገራት ሒዝና ኣለና፣ ክንከላኸል ንኽእል ኢና። ስለዚ ይሰማማዕ። ዋላ ኣነ ኣብ ናትካ ቁሩብ ትለ የጉድለያ ሚኒማይዝ ክገብራ ይደሊ። እንታይ ይደሊ መሲልካ? እቶም ኣብ ፖለቲካ ደየለዉ ገለ ኤርትራዊ is a very pragmatic። መንግስቲ ኤርትራ ነቶም ነቲ ሃገር ኣብ ግዜ ሕማቓ ዝጓየዩላ ዝነበሩ ንዓኻን ንዓኾን ዝኣመሰሉ ንእሽተይ ኣፍ ደገ እንተኸፊቱሎም ኤምባሲታት ናይ ኤርትራ ሪጋ ናቱ ለይትን ቀትርን ክቕፅል እዩ። I'm telling you። ኤርትራዊ ተወዳዳሪ እዩ። ኣብ ሊብያ ከለና ንባሕሪ ክንሰግር ማለት እዩ። ኦፖርቹኒቲ ጥራሕ እዩ ዘድልዮ ኤርትራ። ፍቓድ ጥራሕ እዩ ዘድልዮ ደቂ። ካሊእ እኮ የድልን። ፍቓድ፣ ኦፖርቱኒቲስ፣ ራይት? ናይ ዕድል፣ ናይ ምንቅስቓስ፣ ናይ ክሪኤቲቪቲ፣ ናይ ስራሕ ነገራት ከም ስርዓት ክንቀሳቐሱ፣ ከም ድላዮም ኣቑሑት ድማ ከእትዉ ከውፅኡ። እዚ እኮ እዩ ዘድሊ፣ ካልእ እኮ የድልየና። ምኽንያቱ ኣብ ረፊጂ ቦታታት ኮይና ዘጥረናዮ መዓት ትምህርቲ ካብ ጸዓዱ፣ ካብ ገለታት፣ ካብ ኣፍሪካንስ፣ ካብ ኤዥያንስ፣ ካብ ጠቕላላ፣ ካብ ዩሮፕያንስ ኤንድ ኣሜሪካንስ፣ ነዚ ኩሉ ሒዝናዮ ከድና ኣብ ኤርትራ ንኽንጥቀመሉ ቁሩብ ኢንሰንቲቭስ ጥራሕ እዩ ዘድሊ። ንዑ ጥራሕ እተው፣ ሪስትሪክትድ ዘይኮነ ስራሕ ከም ድላዩ ንኽንቀሳቐስ። እዚታ ጥራሕ እዩ ዘድልየና። ብዙሕ ሰብ ከይዱ ድሕሪ እዩ። ላይክ እቲ ክኸይድ ዝሓሰበሲ ይሞት እዮም ኢሉ ጠጠው ኣይበለን። ኣብ ሱዳን ከለና ሞት ኣብ ባሕሪ ከም ዘጋጥም ንፈልጥ ነርና። Nothing stops us። እንታይ ማለት እዩ? ኤርትራዊ ክገብር እንድሕር ደልዩ ጠጠው ዘብሎ ሓይሊ የለን። መንግስቲ ኤርትራ ንኸይንስደድ ኩሉ ዓይነት ሓፁር ገይሩ እዩ እኮ። ኩሉ ዓይነት ሓፁር። ከመይ ጌርካ ጠጠው ተብሎ ንሰብ? ኤግዛክትሊ እዚ ሃዲሙ ዝወፀ፣ ከምቲ ሃዲሞ ዝወፀ ክኣቱ እንተደሊኻዮ ድማ፣ there is a simple logic. Just create opportunities. You don't Absolutely። ካሊእ እኮ ኮነ። እተው ዝበሃል ነገር እኮ የለን እኮ ኣብዚ ደቂ። ኣቲኻ እንታይ ክትገብር ኢኻ? ኩሉ ነገር ገይሮሞ፣ እቲ ሓያል ነገራት ገይሮሞ። እቲ ቀሊል ነገር ግን ከምዚ ዓይነት ፍቓዳት፣ ከም ድላዩ ክንቀሳቐስ፣ ሰልዱ ክንቀሳቐስ ኣብ ውሽጢ ኤርትራ። Understand? ናይ ኢኮኖሚክ ስቲሙለስ የድሊ። እቶም በዓል ሳውዝ ኣፍሪካ ኮይኖም ኣብ በዓል ኣንጎላ ዶ፣ ኣብ በዓል ኡጋንዳ ዶ ንሰምዖ ዘለና፣ በዓል ሳውዝ ሱዳን ዝሰርሑ ኤሪትሪያንስ ኣብ ውሽጢ ኣትዮም ንክንቀሳቐሱ፣ ኢኮኖሚ ከንቀሳቕስዎ ፍቓድ ከም ድላዮም እንዳሃብካ ታክስኻ ምውሳድ ጥራሕ እዩ ዘዋፅእ፣ ካሊእ ነገር የለን። እቲ መንግስቲ ኩሉ ነገር ክሕዞ ክሳብ ሕጂ ዝኸኣለሉ ምኽንያት ነይሩ። ምኽንያቱ ተጠላቒና ኢና። ፎሬነርስ ኣጥቂዖምና እዮም፣ ዌስተርነርስ ኣኾነ እንዲ ብሳንክሽን ዶ ብገለ ኣብ ጦርነታት። ሕጂ ግን ተቋፃፂርናዮ ኢና። ሃንደበታዊ ነገራት ክመፃና ኣይኽእልን እዩ ኢልና እንድሕር ንኣምን ኮይንና ናብ ስራሕ ንኽንኸይድ ኩሉ ነገር ናፅነት ንኤርትራዊ ክወሃቦ ኣለዎ እዩ ዝብል ዘሎ እሞ ትሰማማዓሉ ኣሎ። Don't need to do anything። ኣብዚኣ ሕጂ ኣብ 2025 ከምዚ ከማይ ብሊብያ ዝመፀ 10 ዓመት፣ 15 ዓመት፣ መዓት ዓመታት እዩ ገይሩ ዘሎ። ንስደት ተመንይዎ እዩ፣ ዝኣክል ሒዙ ኣሎ። ኤሮፓ ድማ፣ ብፍላይ ኤሮፓ ዘለና ንጎ ምሸትን ወረ ኩናትን ወረ ኩናትን ክዛረቡ እዮም ዝውዕሉ ዘሎ። ሰዊር ኣብዚ ሓሳብ ብጣዕሚ ኢንትረስቲንግ ዝኾነ ስለ ዝኾነ ኣጸቢቅኩም ተኸታተልዎ ሌዲስ ኤንድ ጀንትልመን። እግሪ ብጣዕሚ ቀሊል እኳ ኣብ ኢድ ዘሎ ባዕልና ክንገብሮ ንኽእል ነገራት ምግባር ጥራሕ እኳ። ንዑታት ድማ ሓደ ሓደ ኤግዛምፕልስ ከምጽእ እየ፣ ንስማዕ። ሪሊ ፕላን ቢ ድማ ፕላን ኤ ክኾነና ዝግባእ ሃገርና ኣለና ንሕና። ሶ መንግስቲ ኤርትራ ወዓል ሕደር ዘየድልዮ ሓደ ምስ ኤርትራ ቀረባ ርክብ ዘሎ ተዳለወ ከሎስ ከመይ ገይሩ ንሰብ ኢንቨስት ክብሎ እዩ ዝደሊ፣ ክዕድሞ ኢልኒ። ኣነ ኸ ከይዱ እቲ ሰብ ክኸስር ዘይገድፎ ኢለዮ። ኣብ ካልእ ከይዱ እኮ ይኸስር ኣሎ፣ ይብላዕ ኣሎ እኮ እቲ ሰብ። ቀሊል እኮ እዩ። ነቶም ኢንቨስተርስ ክሓስብ ኣይኽእልን። ምኽንያቱ ዕድል ጥራሕ ክፈጥር። ኣብ ውሽጢ ኮይኖም ተኸሰሩ እውን ኣብ ውሽጢ ሃገር እዮም ዝኸስርዎ ዘሎ፣ እቲ ሰልዲ ኣብ ውሽጢ ኣሎ። ደቂ ኤረ፣ በዚ ድማ ሰማማዕ። ዕድል ሃብዎም ክንብል ከለና ሲ ክወሃቦም ኣለዎ ኤሪትሪያንስ ነቲ ኢኮኖሚ ከንቀሳቕስዎ። ምኽንያቱም ሃገራዊ ዲፈንስ ማለት ብሚሊተሪ ጥራሕ ኣይኮነን፣ እሱ ሒዝና ኣለና ጽቡቅ ጌርና፣ በቲ ኢንፍራስትራክቸር ጥራሕ ክኸውን ኣይኽእልን እዩ። ፕራይቫታይዚንግ ከድሊ ሓደ ሓደ ነገራት ኤሪትሪያንስ ባዕሎም ብተበግሶኦም ብሓላፍነት ክሰርሑ ዝኽእሉ፣ ብሓላፍነት ድማ ውሕስነት ዘለዎ ስራሓት ዲላት ምስ መንግስቲ ጌርካ ለቐቕ ምባል እሱታት ኤሪትሪያንስ መፂኦም ስራሕ ክፈጥሩ ማለት እዩ። ከምቲ ካልእ ሃገራት ዝግበረሎም ዘሎ ኣብ ኤርትራ ክግበረሎም ጥራሕ እዩ ዝበሃል ዘሎ። ዘላ እውን it's just a matter of time። እቲ ሃገራት፣ እዘን ሃገራት እዚኣተን ከም ዘለዎ እንተቐፂለን ልክዕ ከምዛ ናይ ሶማል ንእሽተይ መተንፈሲ ምስ ረኸበ they'll be all over ምስ ካልኦት ኮይኖም ኣንፃርና። So next topic ናተይ ኤርትራ ናታ መፃኢ ሕጂ እውን እንተኾነ ኣብ ኩንነት ኮይና ካብ ተስፋ ወፂና ክንከይድ ተኮይና it's about ኣብ ነብስና እዩ። It's just እቲ ዞባ እቲ ኣብ ዝሓለፈ እቲ ከም ሓደ ሪያሊስቲክ ኮይና ክንሪኦ ከለና that means ኤርትራ ኣብ ቀርኒ ኣፍሪካ እንታይ ኣለዋ ክንብል ኣለና። It's just እቲ ዞባ እቲ ኣብ ዝሓለፈ 60 ዓመት ዘይተቐየረ ፖለቲካ ናቱ ኣብ ዝመፅእ ዘሎ 5 ዓመት ክቕየር ኢልና ክንዛረብ ኣይንኽእልን ኢና። So this is the reality. እንታይ ማለት እዩ? ናይ ኢትዮጵያንስ ከምዚ ይገብሩና ኣለዉ ዝበሃል ነገር ከም ኤክስኪውዝ፣ ከም መምኽነይታ ክንጥቀመሉ ኣይንኽእልን ኢና ድሕሪ ሕጂ፣ ምክንያቱ ከምኡ ኮይኖም ኣለዉ። ንሕና ሕጂ ሓይልና ኣብ ውሽጢ እቲ ንሕና ክንገብሮ ንኽእል ነገራት ኣብ ኢድና ዘሎ ክንገብሮ ንኽእል ኣለና። እቲ ጦርነት ተመፃና ምስ ክንበኣስ ኢና ፍሉጥ እዩ፣ ሚሊተሪና ነጠንክሮ፣ ግን ኣብ ውሽጢ ንህዝብና ዝረብሕ ኩሉ ነገር ስራሕ ናይ ምፍጣር፣ ናይ ኢኮኖሚ፣ ናይ ብትምህርቲ፣ ብቴክኖሎጂ ምብልፃግ ዓይነታት ግን ክግበር ኣለዎ እዩ ዝብል ዘሎ እሞ ኣነ እውን እሰማማዕ። ብፍቕሪ ዘይግበር ነገር ምዝኽኻር ክንገብሮ ንኽእል ነገራት ክንገብሮ ንኽእል ኢና ኤርትራውያን ኢልካ ምዝራብ ድማ ተቃውሞ ኣይኮነን። ነቲ መንግስቲ ኢና ንሕግዞ ዘለና። ነቲ መንግስቲ፣ እቲ ህዝብና ዝብሎ ነገራት ኢና ነድምፅ ዘለና ማለት። ከም ሓደ ሪያሊስቲክ ኮይና ክንሪኦ ከለና፣ that means ኤርትራ ኣብ ቀርኒ ኣፍሪካ እንታይ ኣለዋ ክንብል ኣለና። ኤርትራ ኣለና። ኤርትራ ብሴኩሪቲ ዓይኒ እታ ዝሓየለት ሃገር እያ። እዚ ከዓ ሃገርና ስለ ዝኾነ ንመንግስቲ ወይ ንሰራዊት ከነፀባብቆ ኢልና ኣይኮና። ዝኾነ ይኹን መንገዲ ኣይኮነን ናቱስ ናይቲ ጎረባብቲ ናቱ ወሳኒ ሓይሊ ኤርትራ እዩ። ኢትዮጵያ ትማሊ መራሕቱ ዝኸይድ ምዃኑ ወታደራዊ ዓይኒ ርኢና ኣለና። ኣበይ ደኣ ኣለና እቲ ተሪፍና ዘሎ ዕዮ ገዛ? ንሕና እቲ ዕዮ ገዛና ሰሪሕና ኣለና። ዕዮ ገዛ ናይ ምክልኻልን ናይ ፀጥታን ተወዲኡ ኣሎ። ተወዲኡ ኣሎ ኢልካ ትገድፎ ኣይኮንካን። ግን ከመይ ጌርና ነዚ መንእሰይ እዚ ዕጥቁን ስንቁን ከይፈትሐ ወይ እውን ምክልኻል ዓቕሙ ከይገደፈ ከመይ ጌርካ ኣብቲ ኖርማል ህይወት ንክምለስ ክንፅዕር ንኽእል? ኣብዚ እንታይ ክግበር ይኽእል? ምክንያቱ at some point we have to recognize ንሕና ከም ኤርትራውያን ማዕረቲ ወታደራዊ ዓቕምናትና ተዓፃፃፊ ቴክኖሎጂካውን ቁጠባውን ሓይሊ ክህልወና ኣለዎ። እዚ ድማ ህዝብና ንክርህዎ ዘይኮነሲ ንቐፃልነትና ወሳኒ ኢለ እየ ዝኣምን ኣነ። እዚ ኩሉ ሰራዊት ናታ Definitely። እንታይ ድዩ መሲልኩም? ናይ ሰራዊትና ባዕሎም እውን እኮ ፋሕጠርጠር እንዳበሉ እኮ ይሰርሑ እኮ እዮም። ገሊኦም እኮ ሎተሪ ይሸጡ እውን እኮ ኣለዉ። ዝሰወቑ ሰባት ደቂ ነዚኦም ስራሕ ንምፍጣር ግን ንምሳሌ ትራንስፖርቴሽን እንተወሲድናዮ ከም ኣብነት፣ ሕራይ ዶ ኣብ ሲቲ ባስስ የለዋ፣ ብዙሓት የለዋ። ቁሩብ ድማ ረሲሐን ኣለዋ፣ ኣሪገን ኣለዋ። ሪኹም ሕጂ ነቲታት ባስስ ምግዛእ፣ ኣውቶቡሳት ምግዛእ እንታይ ፕሮብለም ዘለዎ? እቲ ሳንክሽንስ ገለ ዶ ዝከላኸል ዘብለካ ነገር ኣሎ? የብሉን እኮ። ምግባር ጥራይ ደቂ ኤረ፣ ምብጋስ ጥራይ። መንግስትና ነዚ ክገብር ድማ ነተሓሳስብ። ነቶም ክገብርዎ ዝኽእሉ ሓላፍነት ዝወስዱ ናይ ፖለቲካል ሊደርስ ነዚ ድማ ክግንዘቡ። ኣብ ኣስመራ ኢናፍ ኣውቶቡሳት የለዋ። ሰብ ይንከራተት፣ ክፅበ ጠጠው ኢሉ ይፅበ። ክንደይ መከራ እዩ ዘሎ። ኣብ ኢንተርስቴት ድማ ንምሳሌ ተምሃሮትና ካብ ሃገረሰብ ናብ ሃገረሰብ ብእግሮም ዝጓዓዝሉ፣ ኣክንዲ ስኩል ባስስ ጌርና ነጓዓዕዞም፣ ከምኡ ዝግበረሉ ነገራት ድማ ርኢና ኢና። ፈቐዶ መንገድና ተምሃሮ ይኸዱ ብእግሮም ገይሮም ገለመለ። እዚኢታት ክመሓየሽ ይኽእል። ኣውቶቡሳት ምዕዳግ ጥራሕ እኳ። ኦቨርክራውድድ ራይዲንግ ኣሎ በስመራ። ተፀቓቒጦም እዮም ዝኸዱ ህዝብና ኣብቲ ኣውቶቡሳት። ኣብቲ ታክሲ ፅቡቅ ገይሮሞ ከለዉ፣ ፅቡቅ ገይሮሞ ከለዉ ማለት ብ10 ቅርሺ ጥራሕ ኢኻ ትኸይድ ብታክሲ ኣብ ደለኻዮ። እዚ ሓሪፍ እዩ። ኣብቲ ኣውቶቡሳት ተፀቓቒጠን ዝኸዳ ዘሎ ኣዴታትን ህዝብናን ድማ እሳቶም ብሬክ ይደልዩ። ኣውቶቡሳት ምግዛእ። ነዚታት ሽግር ዘሎ ኣይመስለንን። ሓደ ኤግዛምፕል እየ ዘምፅእ ዘለኹ ደቂ ኤረ። ሓደ ክንገብሮ ንኽእል ኣብ ኢድና ዘሎ ነገር። ሕራይ ዶ፣ እዚታት ፕራይቬት ትራንስፖርቴሽን እስከድሊ። ምሳሌ መግቢ መሊኡ ኣሎ ኣብ ሃገርና፣ ኣስቤዛና መሊኡ እዩ። ግን ካብ ሓደ ቦታ ናብ ሓደ ቦታ ብቕልጡፍ ትራንስፖርት ዝገብረሉ ህዝቢ ካብ ኣስመራ ናብ ደቀምሓረ፣ ካብ ኣስመራ ናብ ከረን፣ ካብ ኣስመራ ናብ ዓሰብ ዝኸድሉ ከምዚ ዓይነት ትራንስፖርቴሽን ክገብሩ ዝኽእሉ ኢንዲቪጁዋልስ ክፍጠሩ ክኽእሉ ኣለዎም። እንታይ ማለት እዩ? ናታቶም ፒክ ኣፕ ትራክስ እንዳገበሩ ኣውቲስታ በቃ ሰብ የመላልሱ ማለት እዩ። ካብ ሃገር ናብ ሃገር ከመላልሱ ዝኽእሉሉ ዓይነት ቢዝነሳት ምፍጣር፣ መካይን ክኣትዋ ምፍቃድ፣ እዚታት ኣብ ኢድና ዘሎ ነገር፣ እቶም ሃብታማት ክሰርሕዎ ዝኽእሉ ነገር ስራሕ ምፍጣር ማለት እዩ። ሽዑ ኩሉ ይሰርሕ። ኮንስትራክሽን ንምሳሌ ቀንዲ ክንገብሮ ዘለና ነገር ገዛ ተሎ፣ ገዛ ናይ ገዛታት ምስራሕ ናይ ኮንስትራክሽን ዝተሎ፣ ናይ ዶ ችሜንቶ ዘሎ ሰብ፣ እቲ እንታይ ሽሙ ማቴኖላ ዝገብር፣ እቲ ሩፊንግ ዝገብር፣ እቲ ዎልስ ዝገብር፣ እዞም ኩሎም ይረብሑ ማለት እዩ። ስራሕ ይፍጠር። ስራሕ ክፍጠር ከሎ ድማ ናይ ምግዛእ ሓይሉ ይብርትዕ። እቲ ኤርትራዊ ክብርትዕ ከሎ ኩሎም እቶም ናይ ትራንስፖርቴሽናት ገለ ድማ ብገንዘብ ዝመላለስ ሰብ ይበዝሕ፣ ስራሕ ይፍጠር ማለት እዩ። ደቂ ኤረይ፣ ከምዚታት ክንገብር ንኽእል ኢና። መካይን ንምሳሌ ብርካሽ ዋጋ ከመላልሳ ክእላ ማለት እዩ ንህዝቢ፣ እንተ ደኣ በዚሐ ዘመላልሱ ስራሕቲ ዘሎ። ኣብ ዓድና ግን ንምሳሌ ቤንዚና ክሳብ ክንደይ ዝሽየጥ፣ ብጣዕሚ ኤክስፔንሲቭ ኮይኑ ረኺበ ኣነ። ንሓደ ጋለን ሲ 7 ቅርሽን 60 ናይ ኣሜሪካ ቅርሺ ይሽየጥ። ከመይ ተበልኩምኒ፣ ብ2 ቅርሺ ይሽየጥ 1 ሊትር። ብጋለን ክትሪእዎ ከለኹም ግን 7 ቅርሽን 60 ናይ ኣሜሪካ ቅርሺ። ኣብዚ ዓዲ እውን ብኸምኡ ክገዝኦ ዝኽእል ሰብ የለን። እንታይ ማለት እዩ እዚ? እዚ ድማ ገለ እቲ እዞም ዝውከስዎ ኣካላት ክውከሱ ክሕስር ዝኽእለሉ መገዲ ብቐሊሉ ዝኣትወሉ ቤንዚናታት ንዑታት ብሕልፊ ሕጂ እንተ ደኣ ተሲኡ ኮይኑ እቲ ጸቕጥታት ናይ ዓለም ዝበሃል ነገራት ሳምሃው እቲ ዝኣቱ ቤንዚና እውን ሬግሌት ተገይሩ ብርካሽ ዋጋ ኤርትራዊ መኪና ከመላልስ ናቱ መኪና ክዕድግ እዚታት ድማ የድሊ። ብሓቂ ተራኽሞ ግን ኣብ ዓድና መካይን ብጣዕሚ ኤክስፔንሲቭ እየን። ምክንያቱ ኣረግቶት መካይንስ ዓሰርተታት ኣሽሓት ዋግአን ይበሃል። ንምንታይ? ስለ ዘይኣትዋ ዘለዋ ተኸልኪሉ ስለ ዘሎ። ኣብዚ ድማ እቲ ትራንስፖርቴሽን ድማ ቫኪዩም ኮይኑ ተሪፉ ኣሎ ማለት እዩ፣ ጥርሑ ተሪፉ ኣሎ። እና ነዚታት ምምሕያሽ ከድሊ እዩ። እቲ ዘሎ ነገራት ኣብ ውሽጥና ክንቀሳቐስ ዝኽእል ነገራት ብቕልጡፍ ናይ ምግባር ክእለታት ከድሊ እዩ እሞ ደቂ ኤረይ፣ እዚታት ድማ ክነስተውዕለሉ የድሊ። እንተ ደኣ ከምኡ ኮይኑ፣ ምሳሌ ጸባ ኣክንዲ 5 US ዳለርስ ትሸጦ ብ2 ብ3 ቅርሺ ክሽየጥ ይከኣል ይኸውን፣ መካይን ተለዋ ማለት እዩ። ነዚ ድማ ኦፍኮርስ መንገድታት ክስራሕ ኣለዎ። መንገድታት ብደንቢ ክስራሕ ኣለዎ። ኣትሊስት ካብ መንገድታት ካብ ኣስመራ ናብ ናበይ ማለት እዩ፣ ናብ እዚ ተሰነይ ክሳብ ኣብኡ ዘሎ መገዲ፣ ካብ ኣስመራ ክሳብ ዛላምበሳ ዘሎ መገዲ ቀስ ኢልካ በብሓደ በብሓደ ደቂ ኤረይ ከይተሃወኽና ብዓቕምና ክንገብሮ ንኽእል መሲሉ ይስምዓኒ። መገዲ ከረን እሱ ክስራሕ ዘለዎ መስለኒ። መገዲ ባጽዕ እውን ከምኡ። ሴም ታይም ሓደስቲ መገድታት ድማ ተሰሪሑ ኣሎ። ምሳሌ ካብ ኣስመራ ናብ ጊንዳዕ ዘእቱ ካሊእ መገዲ ተሰሪሑ ኣሎ፣ ሓሪፍ ዝኾነ መገዲ። ካብ ሽዕብ ክሳብ ኣፍዓበት ዘሎ መገዲ ብካትራመ ገይሮሞ፣ ጽቡቅ ገይሮም። እዚኢታት ኣብቲ ሜይን መንገድታትና ከድሊ ይመስለኒ። ከምኡ እንተኾይኑ ቢዝነሳት ክንቀሳቐስ ይኽእል እሞ ነቶም ኤርትራውያን ዝኽእሉ ናይ ስራሕ ነገራት ክፈጥሩ ዝኽእሉ ኣብ በዓል ኣፍሪካ፣ በዓል ኣንጎላ፣ በዓል ሳውት ሱዳን ዶ፣ በዓል ኡጋንዳ ዶ፣ ኣብ በዓል ሩዋንዳ ዶ ኣብ ስራሕ ኣትዮም ዘሎ ኤርትራውያን ኢንቨስት ንክገብሩ ኣብ ሃገሮም እዚ ኢንሰንቲቭ የድሊ። ኢንሰንቲቭ ሕራይ ዶ፣ ብርካሽ ዋጋ ምእታው፣ ብርካሽ ታክሴሽን ገለታት ከም ዝኣትዉ ምግባር፣ ጽቡቅ ጌርካ ምስላጥ ፈቓዳት ብቕልጡፍ ናይ ምግባር ክእለታት በዚታት ክንጅምሮ ንኽእል ኢና። እዚታት ኣብ ኢድና ዘሎ ነገራት ደቂ ንጽበየሉ ጉዳይ። በዝሒ ዓቕምናታት ድሮን እዩ ዘሎ ሎሚ። ምክንያቱ እቲ ዓውደ ኩናት ናበይ ይቕየር ኣሎ። እቲ ድሮን ድማ ካብ ግዜ ናብ ግዜ እናሓሰረ ብቕልጡፍ ክስራሕ ዝኽእል እሞ ከዓ ዝሓየለ እናኾነ እዩ ዝመፅእ ዘሎ። ስለዚ ኤርትራ ከመይ ገይራ ነዚ ዘለዋ ፀብለልትነት ናብ ቴክኖሎጂን ናብ ቁጠባን ክትቅይሮ ትኽእል? እንታይ ተበግሶ ክንገብር ንኽእል? ከመይ ኢልና ኡይ ከ ክንብል ኣለና ነቲ መንግስቲ ሲሪየስሊ ነዚ ጉዳይ እዚ ክወስዶ? ዋላ ሲሪየስሊ ወሲድዎ ኣሎ እንተበልና፣ if you tell me መንግስቲ ኤርትራ ሲሪየስ ወሲዱ ይሰርሐሉ እንተልካኒ፣ then ክውሰኸሉ ክኽእል ኣለዎ ዝብል እምነት ኣለኒ። እዚ እኮ ድሕሪ ሕጂ እኮ ፍርሒ እንድሕር ተቐንጢጡ እኮ፣ ሓንቲ ፍርሒ እንድሕር ዘየለ፣ ምሳሌ ኣስመራ በፂሐ መፅእ ኣለኹ፣ ሓንቲ ሽግር የለ። ኮፍ ኢለ ድላይ እዚ ንዕልሎ ዘለና ሕጂ የዕልል ነይረ፣ ናይ ካልኦት ሰባት ድምፂ እውን ዝሰምዕ ነይረ። ኩላትና እኮ ምስ መንግስትና ኢና። መንግስቲ ይለወጥ እኮ ኮነን እዚ ኣሰራርሓና ሓደ ሓደ ነገራት ንለውጥ እሞ ቀልጢፍና ናብ ስራሕ ንእቶ፣ ኣከይተዳናገና። ምክንያቱ ብዙሕ ደንጉና እውን ከም ዘለና ብምርዳእ እዩ። ስለዚ ብኸምኡ እረዳዳእ ኣነ ድማ ንጆርጅ ድራር። ኣብ ውሽጢ ሃገር፣ ኣብ ውሽጢ እቲ EIT ናይ ማይ ነፍሒ ኮሌጅ ዝካየድ ዘሎ ደሓን ምጅምማር ኣሎ። I mean የለን ኣይብልኒ፣ ግንሲ ንዕኡ ዝድርዕ I think እቲ ቴክኖሎጂ ትራንስፈር የድልያ ኣሎ ሕጂ ኤርትራ። ስለዚ ሓደ ካብቲ ንኩልና ብሓባር ክጠብረና ዝኽእል እቲ ቁጠባዊ ዕብየት ንምምፃእ ክንገብሮ ንኽእል ኣበርክቶ ሞቢላይዝ ክንገብር፣ ምቹእ ሃዋህው ክፈጥር ነቲ ክኢላዊ ዓቕሚ፣ ቁሩብ ቁራቦ ካፒታል ከዓ ደሓን ኣዋህሊሉ ዘሎ፣ ደሓን ተመክሮ ገይሩ ዘሎ፣ ዋላ ብውሱን ደረጃ ከምዚ ኮቴጅ ኢንዱስትሪን ገለን ኣብ ውሽጢ ሃገር ፈጢርካ፣ እሱሲ ከምዚ ኣቋራጭ ዝፈጥረልካ ኣሎ እዚ ዘመን እዚ። Absolutely, yes። ንምሳሌ ሬፊውጂስ ይእተው ዝበሃል ነገራት እንታይ ክገብሩ እዮም ኣትዮም ኢልካ ተረኣኻ ሕጂ ስራሕ የለን። ፍቓዳት ድማ ሪስትሪክትድ ስለ ዝኾነ፣ ስለዚ እሳቶም ንክሰርሑ እንድሕር ተፈቒዱሎም ግን ኣብ ሰዶም ክጥቀሙሉ ዋላ መሬታት እውን ይወሃቦም ገለመለ ዝበሃል ነገራት ብዙሕ ዓይነት ሓሳባት ክመፅእ ይኽእል። ናብ ሃገርኩም እተው ክበሃሉ ይኽእሉ። ተዘየለ እቶም ኣብ ሃገር ዘለዉ እኮ ወለዶም እውን እኮ ስራሕ የለን። ስለዚ የለ ንዕኦም እውን ይጥውርዎም ስለ ዝኾኑ ክኣትዉ ኣይኽእሉን እዮም። ሓደ ነገር ክፍጠር ኣሎ፣ ፍሪደም ክፍጠር ኣለዎ ማለት እዩ። ናታቶም freedom of movement, freedom of exploring things፣ ፍቓዳት ገለመለ ኣይድያታቶም ናታቶም ኣተሓሳስባኡ ኣብ ስራሕ ንኸውዕልዎ ማለት እዩ። ደቂ ካልእ ነገር እኮ የለን ኣብዚ። ካልእ ነገር ቀሊል። ክዕድመ ኢለኒ። ኣነ ኸ ከይዱ እቲ ሰብ ክኸስር ዘይገድፎ ኢለዮ። ኣብ ካልእ ከይዱ እኮ ይኸስር ኣሎ፣ ይብላዕ ኣሎ እኮ እቲ ሰብ። ነቲ ሰብ ይእቶ ኣብ ዓዲ ይኽሰር። ምክንያቱ ኣብ ኤርትራ እንተኸሲርካ ተን ገንዘብ እያ ካባኻ ጎዲለን እምበር ኤርትራዊ ከሲቡ ዘሎ ወይ እውን ሓደ ድኳን ናይ ኤርትራ ረኺቡ ዘሎ ወይ ሳምቲንግ ኣብ ኤርትራ ይጠፊ ዘሎ እቲ ገንዘብ። ተርዲኻኒ? እቲ by all accounts ናብ ኤርትራ ገፁ ዝኸይድ ገንዘብ ክሳራ የብሉን ነቲ ሃገር። ግለሰብ ገንዘብ እዩ ካብ ሓደ ናብ ሓደ ክሰግር ከሎ እዩ ክሳራ እምበር ኣብ ሃገር ደረጃ ክትሪኦ ከለካ ክሳራ ዝበሃል እውን የለን። Maybe እቲ ኣብ ደንበ ሃገራውነት ሒዝካ ዘይብገሰሉ መንገዲ ክህሉ ኣይግባእን እዩ። ንኣብነት ካብ 2026 ኣቢልና ክንጅምሮ ኢና ክበሃል ከሎ ንዓይ ኦልሬዲ 6 ወርሒ ተኸሲሩ ኣሎ። ምክንያቱ ሎሚ ንገሩና ክንከይድ ንደሊ ኣለና ዝብሉ ሰባት ስለ ዘለዉ። I know። እሞ ብጣዕሚ ኢንትረስቲንግ ኣቀራርባ እዩ። ደስ ዝብል ኣቀራርባ እዩ። ደቂ ንምንታይ ክሳብ ሽዑ ንፀንሕ? ሕጂ ክንገብሮ እንድሕር ክኢልና። ሪኢኹም፣ ታይም እኮ፣ life is a function of time። ታይም ብጣዕሚ ኢምፖርታንት እዩ። እሞ ምስቲ ኣዚና ዝደንጎናዮ ብብዙሕ ምክንያታት፣ ምክንያት ብጦርነታት ዶ ብሳንክሽናት ዶ ብገለ ዶ ክሳብ ሕጂ ፋሕጠርጠር ንብሎ ዘለና ሲ ብድግ ኢልና ኣብ ስራሕ ዘይንኣቱ ስለምንታይ ክሳብ ሽዑ ንፀንሕ? እዚ ኣርጊመንት እዚ እውን ፅቡቅ ኣርጊመንት እዩ። ደቂ ኔጋቲቭ ኣኮነ። ንግዜ ሲ ቀልጢፍና ንጠቐመሉ፣ ምስ ኣስተውዓልናሉ እቲ ስራሕ ዘለዎ ነገራት ቀልጢፍና ንእተዎ እዩ ዝብል ዘሎ። እሞ እዚ እውን ፅቡቅ ኣተሓሳስባ። Those people ዋላ ኣብ በረኻ ማለት እዩ፣ ሰብ ዘየብሉ ቦታ ኣብዚ እተው እንድሕር ኢሉ ነቲ ሰብ ከዓ ስራሕ እንድሕር ኢልካ ሰብ ይሰርሕ እዩ። ተዲኻኒ? ኣብ ከባቢ ከረን እዚ ብዙሕ ግዜ ነሪና። ሓጋዝ ዝበሃል ንእሽተይ ዓዲ ነይሩ። ስርሑ ምስ በሎም ኩሉ ሰብ ካብ ከረን ንሓጋዝ ከይዱ፣ ሓጋዝ ዝፀበቐት ከተማ ናይቲ ዞባ ዓንሰባ ክንብላ ንኽእል ኦልሞስት። ሕጂ ንምሳሌ ገርገራ ሳልሳይ እዩ ዝዓበየ ግድብ ተሰሪሑ ዘሎ ናይ ማይ። ራይዶ ክትሪእዎ ከለኹም ኣብኡ ዝሰራሕናዮ ስራሕ ስራሕ ከይመስለኩም ነገር ከመይ ዘሐጉሰካ። ግን ኣብቲ ቦታ እቲ ዘሎ መሬታት ንደቂ ኤርትራ ገዛ ንክሰርሑ ምፍቃድ ባዕሉ ነቲ ኣብኡ ከተማውነት ይፈጥር ማለት እዩ፣ ይፈጥር። ራይዶ ነቲ ኣብኡ ዘሎ ኦውን ዝገብሮ መንግስትና ወይ ድማ ናይ ህዝቢ ነገራት ክገዝእዎ ክእሉ እዮም። እቲ መሬት ኤርትርያንስ ኣብኡ ገዛ ሰርሑ፣ ሻሂታት ይግበር፣ መዛወሪ ይግበር፣ ኣብቲ ባሕሪ ዓሳታት ኣለዉ። ሕጂ ሞቶስካፎ ግበር፣ ገለታት ደስ ዝብል ገለታት ይስራሕ ማለት እዩ። እሞ ህይወት ድማ እንዳተለወጠ ብከምኡ ይኸይድ፣ ኢኮኖሚ ምዕብል፣ ኣብኡ ዘለዉ ሃገረ ሰባት ስራሕ ረኽቡ። ከምዚታት ክግበር ይከኣል እዩ ደቂ ኤረይ፣ ይከኣል እዩ። ምክንያቱ እቲ ዝኸበደ ነገር እኮ ሰሪሕናዮ ኣለና ኦልሬዲ። ማይና እኮ ዓቂብና እቱም ሰባት ካብ ደዘርት እኮ ሌክስ እኮ ሰሪሕና፣ ሰሪሕና እኮ ራይዶ ዲጋታት ሰሪሕና። ነቲ ዲጋታት ድማ ናብ ህይወት ለዊጥና ኣለና እቲ መሬት። እሞ ህይወት ክንፈጥረሉ ንኽእል ኢና ብቢዝነሳት እየ ዝብለኩም ዘለኹ። ስለምንታይ ንሰብ እንድሕሪ ኤርትራ ዝኣቱ ገዛ ድዩ ክሰርሕ፣ ጀርዲን ድዩ ክሰርሕ፣ ሓኒት ድዩ ክኸፍት፣ ወላ I don't know ፋብሪካ ድዩ ክኸፍት፣ ሆቴል፣ መንግስቲ እዩ ዝኸስብ። ነዚኣ ዘይትርድኦ ብዙሕ ሰብ ኣሎ። ሰብ ኣብ ኣገልግሎት ኣብ ዓመት 10 ሰብ ይኹኑ ዋላ 100 ሰብ ይኹኑ ሪጋ ሒዞም ዝነበሩ፣ ንዓመታት ኣብቲ ደንበ ሃገራውነት ዝነበሩ፣ ነዚኦም እንድሕር ኣምፅኡ ኣብቲ ሲስተም እትይዎም፣ ድሕሪኦም ካልኦት ክመፁ እዮም። ኩሉ ሰብ ንሃገሩ ክምለስ እዩ። And this is exactly እንታይ ንደሊ ኣለና። ነዚኣ ንምግባር ግን መጀመርያ ከም በዓል ኤልያስ ኣማረ ዝኣመሰሉ ነቲ ኩነታት ዝርድእዎ፣ ኣብ ዲያስፖራ ንዘሎ ሰብ ኮሚተ፣ ሓደ ኢፌክቲቭ ናብ ዓዲ ንክትከይድ ዝሕግዘካ ኮሚተ ክህሉ ኣሎ። I mean ሶማል ዘየለ ደኣ እሞ ከመይ ጌርካ ስቕ ኢልካ ዶ ከይድካ ዶ እቶ ዶ በሃል? ኣነ ይብል እየ ሕጂ ዓድኹም እቶ ይብል ኣለኹ። ሕጂ ግን of course እዚታት ክማላእ ድማ ዘለዎ እቲ መንግስቲ ከማልኦ ዘለዎ ነገራት። ስለዚ ኣብቲ መንግስቲ ታሕቲ ውሽጢ ዘለዉ ነቲ መንግስቲ ንኸጠንክርዎ እዚ ስራሓት እዚ ንክሰርሑ ድሌት ክህልዎም ኣሎ። ድሓር ኣስተዋፅኦ ክህሉ ከይድካ መስመር ኣብ ኮምቢሽታቱ ሃንቀው ቆበል ክትብሎ ረፊጂ ክህሉ ኣይኽእልን። ኣብ ደገ ዘላቶ ንእሽተይ ሰልዲ ሰኪር ክገብራ ክሕግዝ ዝደሊ ግን ቀልጢፍና ክንልውጦ ግን ንኽእል ኢና። ደቂ ኣብ ኢድና ዘሎ ነገር እዩ እሞ ይኹን ምስቲ መንግስቲ ኮይና ትሕቲ እቲ መንግስቲ ኮይና ከምዚኢታት ድማ ንሓትት ማለት። ሶማልያ ሲ ኢንቨስት ዝገብር ዘሎ ኣብ ሶማልያ፣ ኣብ መቃዲሾ ሲ ኣብ ሰሙን ሓደ ግዜ ዝፍንጀር ኣሎ። ኣነ ይሓርቕ እየ ብሓቂ። ኤርትራ መዓስ፣ when was the last time ቦምብ ዝተተኮሰ? የለን ከማን ኣብ ታሪክ። So why are we not doing what we are supposed to do? ስለ ዝብል እየ ኣነ ካብ ልበይ ነቲ ኩነታት ዝብሎ። ምክንያቱ this is exact ገብር ትደገ ዘሎ። ብጣዕሚ ሓቁ እዩ እኮ። ንምሳሌ 2 ዓመት ውሽጢ የለን ጦርነት ኣብ ሃገርና እንድሕር ተባሂሉ፣ በተን 2 ዓመት ውሽጢ እቲ ዝግበር ስራሓት ጣዕ፣ ጣዕ፣ ጣዕ። ምሳሌ መገዲ ኣስመራን ከረን ናይ ብሓቂ ተባላሽዩ ዘሎ ንዑ ምዕራይ ይኹነ ድዩ? ካብ ኣስመራ ደቀምሓረ ንዑ ምዕራይ፣ ባፅዕ መገዲታት ዘሎ ጣዕ፣ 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 ጣዕ። ስላክ ታይም እኮ ዕድል እኮ እዩ ዝወሃበካ ዘሎ፣ ብግዜ ይወሃበና ኣሎ ዕድል። ግን 2 ዓመት ብዘይ ጦርነት ምፅናሕ ማለት ሓደ ሓደ ነገራት ንኽንፅግ ግን ነቲ ግዜ እቲ ንጥቀመሉ ማለት እዩ ደቂ ኤረ። ስለዚ እዚታት ድማ መንግስትና ከስተውዕል ተስፋ ንገብር። እቶም ዝሰርሑ ስራሓት ድማ ክስርሑ ብቕልጡፍ። ድማ ነቲ ኣብ ደጎ ዝግበር ዝሕግዝ ማለት እዩ። ንሕና ድማ እቶም ሚድያ ነቲ ህዝቢ ከመይ ጌርካ ካብ ገዝኡ ኣእሚንካ፣ ጎስጒስካ፣ ደሪፍካ፣ ዘሚርካ ንዓዱ ትመልሶ ናትና ስራሕ ይኸውን ሽዑ። ስለዚ ብከምዚ እያ እታ ሃገር በይ ነቲ ኩነታት ዝብሎ። ምክንያቱ this is exactly ኤርትራ ትደልዮ ዘላ፣ ኤርትራዊ ዝደልዮ ዘሎ፣ መንግስቲ ኤርትራ እውን ዝደልዮ ክንደይ ግዜ ተዛሪቡ ኣሎ። ከመይ ጌርካ ነዛ ጉዳይ እዚኣ ኣብ ግብሪ ትገብራ ግን ንዕኡ ዴዲኬት ዝኾነ ሓደ ቲም ክህሉ ኣለዎ፣ ኣብ ደገን ኣብ ውሽጥን። እቲ ውሽጢ ዘሎ ነቲ ውሽጣዊ ጉዳይ ዝገብር፣ እቲ ደገ ዘሎ ድማ ነቲ ኣብ ደገ ዝግበር ዝሕግዝ ማለት እዩ። ንሕና ድማ እቶም ሚድያ ነቲ ህዝቢ ከመይ ጌርካ ካብ ገዝኡ ኣእሚንካ፣ ጎስጒስካ፣ ደሪፍካ፣ ዘሚርካ ንዓዱ ትመልሶ ናትና ስራሕ ይኸውን ሽዑ። ስለዚ ብከምዚ እያ እታ ሃገር ክንሕግዛ ንኽእል በሃላይ ኣነ። ፍርሒ የለን ድሕሪ ሕጂ። ፍቕሪ ተሎ ምስ ሃገር ፍርሒ የለን። ኣብ ሃገረይ ኮይነ ክዛረቦ ዝኽእል ነገራት ምሳኹም ይዛረብ ኣሎ። ምስ ህዝበይ ይዛረቡ ዝብል ፍሪደም ኦፍ ስፒች እኮ ባዕሉ እኮ እቲ መንግስቲ እውን ከመሓይሽ እኮ ይደሊ እኮ። ግን ሓደ ሓደ ነገራት ምናልባት ኣጨኒቕዎ ሒዝዎ ኣሎ። ስለዚ ካብ ልክዕ ንላዕሊ እንዳገበረ ከሎ ኣብ ብዙሕ ነገራት፣ ኣብዚ ብኢድና ዘሎ ነገራት ግን ጣዕጣዕ ነብሎ ኢለ እየ ዝኣምን ኣነ ደቂ ኤረ። ስለዚ እንታይ ኣሎ እዚ እምበኣር ክነመሓይሾ ንኽእል ኣብ ኢድና ዘሎ ነገራት ብዙሕ ነገር ኣሎ። In terms of transportation ኢለኩም ኣለኹ፣ ሃውሲንግ ገዛታት ሕራይ ዶ ቀስ ኢልና በብሓደ ከምፅኦ እየ። እዚ እንታይ ክግበር ከም ዘለዎ ኣነ ከም ዝመስለኒ ንመያየጥ ኢና ዘለና። ኦፍ ኮርስ እቲ ቱሪዝም ኢንዳስትሪ ዝበሃል ነገር ዓቢ ነገር እዩ። ብዛዕባኡ ድማ ዲስካስ ክንገብር ኢና። መገድታትና ግን ክሰርሖ ኣለና። ሕራይ ዶ እዚታት ኣሎ፣ ስራሕ ክፍጠር ኣሎ፣ ክፍጠር ድማ ክእል እዩ። ህዝብና ምስ መንግስቲ እዩ ዘሎ። ስለዚ ሓደ ሓደ ኤግዛምፕልስ እንዳምፃእና ክንዕልል ኢና ደቂ ኤረ። ሕራይ ዶ ብዙሕ ዓይነት ነገራት ክንገብር ስለ ንኽእል እዚታት ብዙሕ ነገር ከድልየና እዩ። ሕራይ ዶ እንታይ የድልየና ቱሪዝም ንኽነማዕብል፣ እንታይ ከድልየና ገዛታት ንኽንገብር፣ ብኸመይ ዓይነት ንምሳሌ ገዛታት ክስራሕ ከኣል እሞ ኣብ ሴም ታይም ንምሳሌ ሸውዓተ ሰባት ኮይኖም 10 ገዛ እንድሕር ከስርሑ ክኢሎም፣ ሸውዓተ ፋሚልያ፣ ሕራይ ዶ ሸውዓቲኦም ሓደ ሓደ ወስዱ እሞ ተን ሰለስተ፣ ሕራይ ዶ ንተጋደልቲ እናገድፉሎም፣ እዚ እውን ይከኣል እኮ። ብዙሕ ዓይነት ሓሳባት ክመፅእ ይኽእል ደቂ ኤረ። ካብ 10 ገዛታት ሰለስተ ንተጋደልትና፣ ሸውዓተ ድማ እቶም ዘስርሕዎ ሓደ ንሓደ ክወስዱ ይኽእሉ ማለት እዩ። ዝኾነ ኮይኑ ቀስ እንዳበልና እንዳተረዳዳእና ክንከይድ ኢና። ዘህውኽ የለን። ሕራይ ዶ ኣቴንሽን ዘድልዮ ነገራት ክንገብር ኢና። ብጣዕሚ ጽቡቕ ፕረዘንቴሽን ነይሩ ዘቕረብዎ ፕሮግራም በዓል ኣወል፣ በዓል ጆርጅ ድራር። ስለዚ ሰከንድ ገይረ ስለ ዘለኹ ኣነ ድማ እቲ ዝተዋህበኒ ፍቕሪ ኣብ ኤርትራ ራይዶኒ ሓላፍነት እውን ስለ ዘሰከመኒ ንመንግስተይ ከኽብር፣ ንመንግስተይ እንዳኽበርኩ፣ ንህዝበይ እንዳኽበርኩ፣ ህዝባዊ ግንባር እንዳኽበርኩ፣ ኣነ ዲሞክራሲ ዝብል ሰብ ኣይኮንኩን ድሕሪ ሕጂ። ግን እቲ ክገብሮ ዝከኣል ነገራት ክንገብሮ እሞ እቲ ናይ ኢሳያስ ሌጋሲ ብጽቡቕ ንኽዛዘመልና ብዝብል እዩ እሞ። እሞ ደቂ ኤረ እምበኣር ሻዕብያ ካብ በልኩ፣ ኣነ ሻዕብያ እየ ካብ በልኩ፣ ሕውነት መጺኡ ማለት እዩ። ስምምዕነት መጺኡ። ብተግባር ድማ ንሃገርና ዝኸውን ነገር ምስ ሻዕብያ ኮንካ ኣጆኹም እንዳበልና ስራሕ ነቀላጥፎ። ኣብ ኢድና ክግበር ዝግብኦ ነገራት ኩሉ ክንገብር ናይ ግድን ይኸውን። ደቂ ኤረ ንሕና ኤስታብሊሽ ዝገበርናዮ፣ ዲፈንድ ዝገበርናዮ ሶቨረኒቲ ኣሎ ዶ? ኤርትራውነት ተሃልዩ ዶ? ከም ስርዓት ብዘተኣማምን መገዲ መጀመርያ ክንምልሶ ዘለና እዚ ይመስለኒ። ተኣማሚንና ኣለና። ብሚሊተሪ ይኹን ብዲፕሎማሲ ዋላ ፖለቲካ ኤርትራ ትበሃል ሃገር ሰርቫይቭ ገይራ ከም ዘላ ኣኾነት ድዩ? ኣኾነት ድዩ? ደቂ ኤረ፣ እቲ ኢምፓስብል ነገራት እኮ ሰሪሕና ኢና። ባላንስ ኮይና፣ ማእኸላዊ ኮይና ክንሪኦ ከለና፣ እቲ ዝሰራሕናዮ ነገራት እኮ መዓት እኳ እዩ። ንምሳሌ፣ Eritrean state of mind and unity ተመስሪቱ እዩ። ብሳዋ ተመስሪቱ እዩ። ህዝብና ሓደ ዓይነት ኣተሓሳስባ እዩ። እቲ ምስክርነት ኣብ ኩሉ ከይዲ ዝረኣኽዎ ነገር እዩ። ደቂ ኤረ፣ common state of Eritrean nationalism and patriotism ተመስሪቱ እዩ። ኩሉ ኤርትራዊ ብሓባር ኮይኑ ሓደ ዝኾነ ዘተኣማምን ሕውነትን ፓትሪዮቲዝም ጅግንነትን ተመስሪቱ እዩ። ኢንፍራስትራክቸርስ ሰሪሕና ኢና። ካብ ባሕርታት ሰሪሕና እኮ ኢና ደቂ ኤረ። ሌክስ እኮ ሰሪሕና እኮ ኢና። ተሰሪሑ እኮ እዩ። እቲ ኢምፓስብል እየ ዝብለኩም። እቲ ኣዝዩ ዘሸግር ነገራት። ካብ ደዘርት ኣለኩም ዶ? ማያት ጌርና መዓት እንታይ ሽሙ? በዚ እንታይ ሌክስ ሰሪሕና ኢና፣ ኣርቲፊሻል ሌክስ። እሱታት ሰሪሕና ኢና ደቂ ኤረ፣ ማይ እናዓቂብና እኮ ኢና። ብመጠኑ ኣኾነን ድዩ? ኤሌክትሪሲቲ እኮ ኣብ ሃገረ ሰባት እኮ ይኣቱ ኣሎ እዩ። ይኣቱ እኮ እዩ ዘሎ ኤሌክትሪሲቲ። ኣብ ኩሉ ሃገረ ሰባት እኮ እንታይ ኣለና? ቤት ትምህርቲ ኣለና፣ ናይ ጥዕና እውን እኮ ኣለና እኮ ደቂ ኤረ። እዚታት እኮ ተሰሪሑ እኳ እዩ። ሰልፍ ሪላያንት ሶሳይቲ፣ ባዕላ ብባዕላ ትጥቀም ትብል መንግስትን ሃገርን እኮ ኢና ጌርና ዘለና። ሌክስ ሰሪሕና ኢና ኢለኩም ኣለኹ። ኣብ ኣግሪካልቸር ፕሮዳክሽንስ ድማ፣ ኣብ ሕርሻታት እኮ ኣስቤዛና እኮ ሙሉእ እኳ እዩ ዘሎ። ኣዝዩ ንኽመልእ ንደልዮ ኢና፣ ኦፍ ኮርስ። ራይት? እዚታት ኣሎ። እዚታት ክነስተውዕለሉ ይግባእ። ጽቡቕ ኣለዋ። ብዙሕ ነገር ተሰሪሑ። ኤሌክትሪሲቲ እውን ንፍትን ኣለና ኣብ ዝኾነ ሃገረ ሰባት። እቲ ዝጎደለ ነገራት ጎዲሉ ክንብል ድማ ናይ ግድን ይኾነና። ዲፕሎማሲና ሓሪፍ ኣሎ። ምስ ራሽያ ብጣዕሚ ጽቡቕ ኣሎ። ራሽያ ዘለዎም ኢንተረስት ኣብ ማሳዋ ንዕዘቦ ኣለና። ኣብ ባጽዕ ድማ በዓል ስዑዲ ኣረብያን ቻይናን ዘለዎን ኢንተረስት ብደንቢ ንሪኦ ኣለና፣ ንዕዘቦ ኣለና። ብዙሕ ዓይነት ምርጫታት ከም ዘለና ፍሉጥ እዩ። ኣሜሪካ ከ ከመይ ጌርና ኣብዚታት ነእትዎ፣ ከመይ ጌርና ንዕኦም ንሕዞም ድማ ካልእ ናትና ቻለንጅ ይኸውን። ግን እቲ ሪሌሽንሽፕ እንዳተመሓየሸ ይኸይድ ከም ዘሎ ጽቡቕ እዩ ዘሎ። ምስ ኢጅፕትን ምስ ሶማልያን ዝገበርናዮ ውዕላት ድማ ክከላኸለና ንባሕርና ደፍነትሊ ብዘተኣማምን መገዲ ንኸይድ ኣለና ኢለ ኣምን ኣነ። ራይዶኒ እምበኣር ስጋ ኣሎ፣ ቬጅተብልስ ኣሎ፣ ፍሩታታት ኣሎ ሃገርና፣ ግን ገንዘብ ክህሉ ናይ ግድን ይኸውን። ገንዘብ ንዘለዎ ሰብ ኩሉ እዚታት ኣሎ። ራይዶኒ ጸባ ኤክስፔንሲቭ እዩ። ምሳሌ ምናልባት ንሓደ ጋለን ክሳብ 5 ቅርሺ ናይ ኣሜሪካ የውፅእ ይኸውን ኢለ ኣምን። እሱ ኩሉ ሰብ ዝሰትዮ ኮነን፣ ግን ክነስፋፍሕ ንኽእለሉ ትምህርትን ብቕዓትን ግን ደሊብና ኣለና። ራይዶ ደቂ ኤረ፣ ናትና ተምሃሮ ካብቲ ኣግሪካልቸር ትምህርቲ ቤት እንዳወፁ ናይ ከፍትታት ምድቓል ይኹን እቲ ናይ ጸባ ፕሮዳክሽን ማስተር ገይሮሞ ስለ ዘለዎ እሱ ምስፍፋሕ ጥራሕ እዩ ዘድልየና። ካሊእ ኣየድልየና ደቂ ኤረ። እዚ ኮይኑ ግን ሓደ ሓደ ዝጎደለ ነገራት ኣሎ ዶ? ኣለዎ። ኣሎ። እምበር ቤነፊት ንገብር ኣለና ካብቲ ማይኒንግ ኢንዳስትሪ፣ ካብ ወርቅታትና። ራይዶ? Thank you. A Science and Kirk success story. Meet Pat. Dancing is her thing. One day, maybe we the stone to build the ህዝቢ ኤርትራ ከመይ ፍቕሪ በካሎ ረኣያ ካብ ኣዜብ ጀሚርካ።